ሰላም ናይ ቢሌን ቤተሰብ ናይ ሎሚ መደብና ድማ ናይ ፈጠራ በዓል ቤት ዝኾነ አልበርት አንስታይን ሒዘልኩም መጽእ ኣለኹ። አልበርት አንስታይን ቴዎሬቲካሊ ፊዚስት ክኸውን ከሎ ዝተወለደሉ ኣብ ጀርመን እዩ። ካብ ኣቦኡ ሄርማን አንስታይን ካብ ኣዲኡ ፕሊንኮክ ማርች 14 1876 ተወሊዱ። አልበርት አንስታይን ከምዚ ሕጂ ስሙ ከይገነነ ከሎ ብቁልዕነቱ ፍጹም ዘይዛረብ ገጂፍ ኣዝዩ ስቕ ባህሊ እዩ ዝነበረ። ብፍላይ ክሳብ 4 ዓመት ዝመልእ ብፍጹም ኣይዛረብን ነይሩ። አልበርት አንስታይን ናይ ገዝኡ መጀመርያ ቆልዓ ክኸውን ከሎ ንኣሱ ድማ ጓል እያ ዝነበረት። አልበርት አንስታይን ንመጀመርታ ግዜ ንሳይንስ ዘለዎ ፍቕሪ ዝጀመሮ ገና 5 ዓመቱ ከሎ እዩ ዝነበረ። ኣቦኡ ኮምፓስ ሂቦ ነይሩ። አልበርት ብኮምፓሱ ብጣዕሚ ተደኒቑ ክርኢ ምስ ረኣየ ኣቦኡ እዚ ቆልዓ ብንኡስ ዕድሚኡ ንማትስን ንፊዚክስን ጠለቐ ድሌትን ፍቕርን ከም ዘለዎ ተገንዘበ። ገና ብ12 ዓመቱ ባዕሉ ኣልጀብራን ጆሜትሪስትን ተማሂሩ ነይሩ። ኣዝዩ ንፉዕ ቆልዓ እዩ ነይሩ። 1886 ኣከባቢ አልበርት ናይ ትምህርቲ ደረጃኡ ጀመሮ እዩ። ናይ ቤተሰቡ ኣጽናዒ ዝኾነ ማክስ ኦልወርድ ከም ዝብሎ ብ12 ዓመቱ አንስታይን ጂኦሜትሪ መጽሓፍ ይብዩ ነይረ። ኣብታ መጽሓፍ ዝነበሩ ጌጋታት ብምልኦም ሰርሒ ሂቡኒ። ናይ አንስታይን ሓንጎል ምስ ናተይ ሓንጎል ምኻድ ከቢድኒ ክብል ተዛሪቡ። አንስታይን ገና በቲ ዕድሚኡ ተፈጥራዊ ብማተማቲክስ ምግላጽ ከም ዝኽእል ይንገር ነይሩ። ወዲ 14 ዓመት ከሎ ማተማቲክስ ብዝለዓለ ውጤት የምጽእ ነይሩ። ነገር ግን ምስ መምህሩ ብፍጹም ኣይሰማማዕን እዩ ነይሩ። ደስ ብሎ ዝነበረ ሳብጀክት ማትስን ፊዚክስን ጽቡቕ ውጤት ከምጽእ ከሎ ኣብ ካልእ ሳብጀክት ግን ኣይግደስን ነይሩ። ብዙሕ ከይጸንሐውን ናይ ሃይስኩል ትምህርቱ ኣቋሪጡ ናብ ጣልያን ዝተጓዓሱ ቤተሰቡ ከደ። 1895 ኣብ 16 ዓመቱ ብዙሪክ ዝርከብ ናይ ስዊስ ፌደራል ቴክኒክ ትምህርቲ ናይ መእተዊ ፈተና ወሲዱ ውጤቱ ግን ትሑት ስለ ዝነበረ ክሓልፍ ኣይከኣለን። ነገር ግን ብማትስን ፊዚክስን ኣገራሚ ዝኾነ ውጤት ኣምጽአ። እዚ ዝተዓዘበ ናይ ቤት ትምህርቲ ኣመሓዳሪ ኮንቴንት ፋት ኤሪያ ስዊዘርላንድ ዝርከብ ናይ ኣርገን አንቶናል ዝተባህለ ቤት ትምህርቲ ናይ ሃይስኩል ትምህርቱ ንኽቕጽል ኣመልከተሉ። ኣብኡ ከይዱ ከዓ ብኣደናቂ ውጤት ብፍላይ ብፊዚክስን ማትስን ብምምጻእ ሻድሻይ ግሬድ ሒዙ ወጸ። ኣብ ግዚኡ ካብ ቀዳማይ ክሳብ ሻድሻይ እዩ ነይሩ ናይ ዕቡት መድረኽ ዝቑጸር ዝነበረ። 1896 ካብ ናይ ኣቦኡ ፍቓድ ወሲዱ ናይ ጀርመን ዘይነት ክሕድዎ እዩ። ከምዚ ምግባሩ ካብ ናይ ውትድርና ስልጣን ንኻድም ኢሉ እዩ ነይሩ። ብድሕሪኡ እውን በዝንበትን ኢሉ ካብ ናይ ዩኒቨርሲቲ ሙሉእ ናይ ክላሱ ቀዳማይ ደረጃ ሒዙ ተመረቐ። እዚ ዝኾነሉ ግዜ ከዓ ብ1900 ክኸውን ከሎ ድሕሪ ምምራቕ እውን ካልኦት ዝተመረቑ ንምምህርና ስራሕ ክቑጸሩ ከለዉ ንሱ ግን ን2 ዓመት ሙሉእ ዝኸውን ስራሕ ክረክብ ኣይከኣለን። እዚ ዘጋጠሞ ምኽንያት በቶም መምሃራኑ ዝጸሓፍዎ ኣሉታዊ ደብዳቤ ነበረ። እንተኾነ ግን 1901 ናይ ስዊስ ዜግነት ድሕሪ ምርካቡ ባዕርኩ ማርቲን ግሮስማን ኣቦኡ ምኽንያት ናይ ፈጠራ ስራሕ በዓል ቤት ኮይኑ ይቑጸር። እዚ ካብ ተምሃሮ ናይ ምምህርና ስራሕ ፈጺሙ ኣይረኸብን ነይሩ። ነገር ግን ኣብቲ ኦፊስ ምስርሑ ንአንስታይን ዝተፈላለዩ ናይ ፈጠራ ስራሕ ንምርካብ ዕድል ሂብዎ እዩ። ናይ አንስታይን ናይ ፍቕሪ ህይወቱ ከዓ ከምዚ ይመስል። አንስታይን ማዕርኽንቲ ኣብ ቤተሰቡ ቅዱስ ኣይነበረን። ምስ ቤተሰቡ ማለት ብዛዕባ ሰበይቱን ደቁን ዘይግድሾ እዩ ዝነበረ። በዓልቲ ቤቱ ምስኡ ትመሃር ከም ዝነበረትን ኣዝያ ንፍዕቲ ከም ዝነበረትን እውን ይንገረላ እዩ። ኮይኑ ግን ትምህርታ ከይወደት ምስ አልበርት ሓዳር ገበረት። አንስታይን ማሪን ቅድሚ ምርዓው ብሕቡእ ምስ ቤተሰባ ኮይና ያ ናይ መጀመርያ ውላዶም ሊቨር አንስታይን ዝወለደታ። ነገር ግን ብዛዕባ ዛ ቆልዓ ድሕሪ ምውላዳ ወላ ሓንቲ ሓበሬታ ኣይተረኽበን። 1903 ከዓ ምስ ማሮክ ይምርዓው። 1904 ብወኽሪ ውላዶም ሃንሳ አልበርት ኣብ ቤርን ስዊዘርላንድ ተወለደ። ካልኣይ ውላዶም እውን ይርዶ አልበርት አንስታይን ኣብ ዙሪክ 1910 ደገመዎ። ነገር ግን አንስታይን ክሳብ ክንድቲ ኣብ ሰበይቱ ጥዑይ ኣይነበረን። ምስ ዝተፈላለየ ኣዋልድ ድማ ይወጽእ ነይሩ። ድሕሪ ቁሩብ ዓመታት 1919 ተፋቲሖም ድሕሪ ምፍትሖም ምቅሊት ካብ ናይ ኖቤል ሽልማቱ ዝተረኽቦ ገንዘብ ንዓን ደቃን ከም ዝምቀላ ይንገር። ነገር ግን ቅድሚ ምፍትሖም 1912 ጀሚሩ አንስታይን ምስ ኣሞኡ ኤልሳቶ ናይ ፍቕሪ ርክብ ነይርዎ እዩ። ድሕሪ ምፍትሑ ልክዕ ተመሳሳሊ ዓመት ምስ ኣሞኡ ኤልሳቶ ተመርዓወ። አንስታይን ኣብ ህይወቱ ሙሉእ ልዕሊ 6 ዝኾና ደቂ ኣንስትዮ ከም ዝዘውር ዝነበረ ይንገር። ናይ አንስታይን ስራሓት 1905 ነይሩ። እታ ዝደመቐት ዓመት እያ ነይራ። ኣብ ናይ ፈጠራ ስራሕ በዓል ቤት ኦፊስ ኮይኑ ቀትሪ እናሰርሐ ኣብ ትርፊ ግዚኡ ከዓ 4 ወሰንቲ ናይ
ሪሰርች ፕሮፖዝን ዋላውን ፕሪፐርን ያሕትሙዩ ንሳቶም ናይ ስእሊ ኤሌክትሪክ ኢፌክት ናይ ኦፊስ ማሽን ስፔሻል ሪያሊቲ the equivalence of matter energy is equals to mc square ተባህለ ምርምር ዘሕተሞ በስ ሰዓት እዚ ነይሩ ቀስ በቀስ ከዓ ናይ ስራሓቱ ዝናና ወሰኸ መጠ ስራሓቱ ብብዙሓት ሳይንቲስት ክረጋገጥ ጀመረ ብፍላይ ከዓ is equals to mc square ብብዙሓት ክትፍለጥ ተሓገዘቶ ያ ክብደት ዘለዎ ነገር ብስፒድ ኦፍ ላይት ምንጫው ተተኻኢሉ ክብደቱ ናብ ኢነርጂ ምቕያር ይከኣል እዩ እዚ ማለት ንኣሽቱ ነገራት ናብ ዓቢ ኢነርጂ ክልወጥ ይኽእሉ እዮም ማለት እዩ ንኣቶሚክ ቦምብ መመስረቲ ጽንዓት ቢቢሉ ኣስተዋጽኦ ገይሩ እዩ ኣብቲ ግዜ ናይዚ ፓርቲ ናይ ኣቶሚክ ቦምብ ንምስራሕ ይፍትኑ ነይሮም ናይ ኣሜሪካ ፕሬዝደንት አንስታይን ቅድሚ ጀርመን ኣቶሚክ ቦምብ ንኽሰርሕ ዝድግፍ መልእኽቲ ይሕልፍላ እዩ በዚ ምኽንያት ኣሜሪካ ኣቶሚክ ቦምብ ብምስራሕ 1945 ብዝሕዝን ኣጋጣሚ ኣብ ጃፓን ክልተ ከተማ ማለት ኣብ ናጋሳኪን ኣብ ብሽሮማትን ተጠቂሙሉ እዩ ኣልበርት ቅድሚ 5 ወርሒ ምሟቱ ብህይወቱ ሙሉእ ካብ ዝገበርኩ ዓቢ ጌጋ እዚ ደብዳቤ ንኣሜሪካ ኣቀዲመ ንኽሰርሕ መልኣኸ እዩ ግን ምኽንያት ነይሩን እዩ ምኽንያቱ ጀርመን ኣቀዲማ ስራሕታት ትኸውን ነይራ ዓቢ ጥፍኣት ኣይመጥፋእኹን ነይረ ክብል ገለጸ ኣልበርት አንስታይን ናይ ኖቤል ሽልማቱ ዝረኸቦ ብናይ ቲዮሪ ኦፍ ሪያሊቲ ዘይኮነ ብናይ ስእሊ ኤሌክትሪክ ፊልድ እዩ ዝነበረ እዚ ቲዮሪ ብኢል ኳንተም ፊዚክስ ማዕጦ ከም ዝነበረ ይዘኻኸል ኣልበርት አንስታይን ናይ ህይወቱ መጨረሻ 30 ዓመታት ናይ ህይወት ጣዕሚ ብምድላይ ይሕሊፍዎ እዩ ኣልበርት አንስታይን ቅድሚ ምሞቱ ሓንጎሉ ከፊቶም ከይመራመርሉ ሬሱ ኣቃጺሎም እቲ ሓመዱ ከዓ ኣብዚ ፍሉጥ ቦታ ክብትንዎ ሓቢርዎም እዩ ተኾነ ግን ድሕሪ ምሞቱ ኣብ ናይ ሬሳ ምርመራ ግዜ ካብ ፒስተን ሆስፒታል ቶማስ ሄሪ ናይ አንስታይን ርእሲ ሰሪቑ ከም ዝነበረ ይዘኻኸል ድሕሪ ብዙሕ ግዜ ድሕሪ ምምላሱ ግን ቶማስ ሄሪ ከም ዝኽብል ሓቢሩ ነይሩ ብዝገበርኮ ናይ አንስታይን ርእሲ ካብ ናይ ካልእ ሰብ ርእሲ ብ15% ከም ዝሰፍሕ ኣረጋገጸ ኣብዚ ሕጂ ግዜ ናይ አንስታይን ርእሲ ኣብ ማልተር ሙዚየም ብፋይንደርያ ይርከብ ኣልበርት አንስታይን ኣፕሪል 17 1955 ብዘጋጠሞ ናይ ውሽጣዊ ደም ምፍሳስ ኣብ 76 ዓመቱ ካብዚ ዓለም ብሞት ተፈለየ ዝኸበርኩም ናይ ቻነል ተኸታተልቲ ፕሮግራመይ ቅድሚ ምዕጣወይ ናይ ኣልበርት አንስታይን ዘገረሙን ነገራት ክነግረኩም ቀዳማይ እዚ ሳይንቲስት መኪና ምዝዋር ፈጺሙ ኣይክእልን ነይሩ ካልኣይ እዚ ሳይንቲስት ብህይወቱ ሙሉእ ካልሲ ገይሩ ኣይፈልጥን ነይሩ ሳልሳይ ድሕሪ ምሞተይ ከይትመራመሩለይ ክብል ከሎ ናቱ ርእሲ ካብ ናይ ካልእ ሰብ ርእሲ ብ15% ከም ዝሰፍሕ ይፈልጥ ብምንባሩ እዩ ራብዓይ ኣልበርት አንስታይን ብጣዕሚ ኣገራምን ጎበዝን ካብ ምዃኑ ዝተላዕለ ኢንስታይን ዝብል ስሙ ጂኒየስ ዝብል ቃል ተመሳሳሊ ትርጉም ከም ዘለዎ እዩ ሓምሻይ ስሙ እውን ብፔሪዮዲክ ቴብል ናይ ሓደ ኢለመንት ስም ተዋሂብዎ እሱ ከዓ አንስታይን ይበሃል ዝኸበርኩም ናይ ቢሌ ሚድያ ቤተሰብ ሎሚ ካብ ናይ ዓለምና ዓበይቲ ሳይንቲስት ቀዳማይ ዝኾነ ናይ ኣልበርት አንስታይን ሒዘልኩም ቀሪበ ነይረ እዛ ቪድዮና ብዙሕ ሰብ ክትበጽሕ ሼር ብምግባር ላይክ ኮሜንት ሰብስክራይብ ብምግባር ከዓ ኣበራትዑኒ ብዝተረፈ ሰሰና እዩ